ካብ ኣስመራ ተበጊሱ ናብ ዝተወለደሉ ማለት መቦቆል ኣዱ ኣውቶቡስ ሒዙ መንገዱ ይገብር ኣብ ዝነበረሉ እዋን ኣውቶቡስ ናይ ኣጋጠሚ ተበላሸወት። ሽዑ ንሽዑ ክትዕረ ከም ዘይትኽእል ስለ ዝተረጋገፀም ቅያር ኣውቶቡስ ክትመፅእ ምዃኑን ብትዕግስቲ ክፅበ ከም ዘለዎም ተሓቢሮም ሳሚ ከም ሰብ ክፅበ ስለ ዝነበሩ ኣብ ትሕቲ ዕምርቲ ገረብ ኣብ ጥቓ ሰለስተ ኣንስቲ ኮፍ በሎም። ይኹን እምበር ብዙሕ ከይፀንሐ ዘወረር ዝብልስ ኢሉ ኣውቶቡስ እንተመፅኦም ክድውልሉ ተላብዩ ንቅድሚቱ ኣበለም። ክረምቲ ስለ ዝነበረ እቲ ከባቢ ሕልፊ ካልእ እዋን ናብ ቀጠልያ ተቐይሩ ኣዝዩ ባህ ዘብል ትርኢት ፈጢሩ ነበረም። ቁሩብ ድብምብን ኢሉ ግን ድማ ዘይጓዳእ ዝሓለ ጥዑም ንፋስ ኣሰንይዎ ነበረም። ከይተረድኦ ብፅባቐን ተፈጥሮ እቲ ከባቢ እንዳተደነቐ ንቕድሚት ብዙሕ ኣብ ዝተጎመሉ ሰዓት ጥዑምን መሳጥን ድምፂ ትኽ ኢሉ ኣብ እዝኑ ኣለበም። መንዳ ኣላ ብዝበረኸ ዝደርፍ ምባል ብምሒር ምሕንጣይ መንገዲ ዕሊሉ ንውሽጢ ምስ ኣቶም ፀጉራ ከም ናይ ኣዴታታ ዝተቆነነት ጓል ኣንስተይቲ ሕቖኣ ሂባቶ ተኣዘሞ ከይተረድኦ ናብ ኣገፁ እንዳቐረበም ዋው ጥዑም ድምፂ ምስ በለ ጓል በዘይ ልባ ካብቲ ኮፍ ኢላትሉ ዝነበረት እብይ ዝበለ እምኒ ሓውሲ ነጢራ ብምትሳእ በስም ባደ ግልፅ ኢሎም ልበሓዘት እውይ ቅሬታ ኣሰንቢደክ ዶ ምስ በላ ብዘይ ቃልዓሎም ከም ሰንበደት ብምግላፅ ናይ ፍርሒ ምልክት ኣንፀባረቐት። ኣብቲ ከባቢ ይኹን ኣብ ኣዳ ሪኣ ኣይትፈልጥን እዮም እንታይ ኢለያ ናይ ስምባደ ምልክት ዘንፀባረቐት። ኣይትፍርሒ ጆኺም ሳሚ በሃል ካብ ኣስመራ ተበጊሰ ኣጋጣሚ መኪና ስለዝተበላሸወት ክሳብ ቅያር ትመፅእ ናብ ዘወርወር እንዳበልኩለኺ ድምፂ ከይስሒብን መፂም። ኣይትፍርሒ ድሕና ጆኺ ዝጓዳእ ሰብ ኣይኮንኩን ሓራይ ዶ መን ሞሽምኪ ኢዱ ንሰላምታ እንዳሰደደ ተዛረበም። ቁሩብ ዝተረጋግአት እያ ትመስል ሰምሓር በለት ኢዳ ንሰላምታ እንዳሰደደት ቁንጅና ኣብ ገፃ ይንበብ ነበረም። ብዘይ መመላእኺ እንተፈው ኩሕሊ ነቲ ከባቢ ኣብቲ ርእሲ ወቂዎ ዘሎ ፅባቐ ወሲኻትሉ ነበረት። ኣብ ርእሳ ዝኾነ ኣርቲፊሻል ፀጉሪ ዶ ካብ ሕንድን ካልእን ዝመፅእ እንታይነቱ ዘይፍለጥ ሂሞን ሒር ኢሎም ዝፅውዑ የብላን ከምቲ ኣምላኽ ዝፈጠራ ከም ዓይላ ዝተኣዘቦም። ኣብ ሂወቱ ብዙሓት ፅቡቃት ዝበሃል ኣዋልድ ኣጋጢሞን ይኹነይን ከምዚኣ ግን ኣይረአየን። ኣጉዲልካ ደሚርካ ዝወፅእ ኣይብላን። ዕድሚኣ ካብ 18 ክሳብ 22 ከም ዝኾነት ብኣላይ ግምት ወሰደም። ተኽሊ ሰብነታ ፅቡቕን ጥዑማት እያ ተባሓጊት ዝገብራ ንክትፍተው ካልኢት ዘይወስደላ ጓል ኣንስተይቲ እያ። ይኹን እምበር ሳሚ ብተፈጥሮ ብፍላይ ኣብ ጓል ኣንስተይቲ ልቦና እዩ ዝበህግ። ልቦናን ክብረታን ሓልያት ትኸይድ ጓል ኣንስተይቲ ብጣዕሚ እያ ትስሕቦም። ስምዐ ዶ ክሓተክ ሰምሓር ኣብዚ በረኻ ደኣ እንታይ ትገሩ ቤን ምስ በላም ቤኒ ዘይኮንኩን ሰሓዌ ኣወይ ነተን ጥሪት ሒዙ ናብ ትሪኦ ዘለኻ ምስ ቀደም ቁሩብ ድኽም ስለ ዝበለኒ ክዕርፍ ድልየ እምበር ከርክቤ መሬት እንዳተኣዘበት ተዛረበት። እንታይ ደኣ ሓፊርክ ድኽዳ ምስ በላም መሊሳ ሓፊራ ገፃ ጣወየት ሞ ድኻምኪ ወፂኡ ክሳብ ንሓዊ ክተርክቤ ምሳኺዶ ክኣለል ምስ በላም ሓራዊ ኖኖካ ይበለት ምድናና ቀፀለት። ዘረባ ከይወስኽ ኣብቲ ኮፍ ኢላትሉ ዝነበረት እምኒ ኮፍ በለም። ፀኒሓ መፅያ ተሓወሰቶ ንሱ ናይ ከተማ ንሳ ናብራ ገጠር ክትአሎ ከይተረድኦም ግዜ ከደ ከምቲ ዝአሎ ዝነበሩ ኢሉ እንተዝሓድር ኣይምፀልአን። ይኹን እምበር ኣውቶቡስ መፅያ ኣላ ዝብል ደወል ስለ ዝበፅሖ ካይፈትወ ተፈልያም። ሞባይል ናይ ኣቦኣ እንተዘይኮኑ ናቱ የብላን። ቁፅሪ ቴሌፎን ድማ ብቓላ ኣይትፈልጡና። ፒሮን ፊሎን ስለዘይነበረ እውን ንዕድል ኢሉ ብስባር ዕንጨይቲ ገይሩ ኣብቲ ልስሉስ ኢዳ ክትዝክሮን ከይሓስስን እንዳትመንዕ ፅሒፉላም ተፈልዋ ኸደም። ኣብታ ቅያር ኣውቶቡስ ደይቡ ብዛዕባ ካብ ምስልሰል ኣዴው ኣለን ምስላ ፈፂሙ ካብ ሓንጎሉ ምሕኻኽ ኣብዮም። ልዕሊ ኩሉ ፍሽኽትኣ ከም ፀሓይ ደሚቑ ምኽዋል ኣብዮም። ልቦናኣን ኣዘራርባኡን ኣይፀልኦም። ተምሃራይ ኮሌጅ ራብዓይ ዓመት እዩ ማለት ሳልሳይ ዓመት ወዲኡ ራብዓይ ዓመት ክጅምር ኣብ ናይ ዕረፍቲ ግዜ ዝነበረም ብኸምኡ ከዓ ናብቲ መቦቆል ኣዱ ዝኸይድ ዘሎ ኣብ ትምህርቲ ካብቶም ሰቐልቲ ዝበሃሉ እዩ። ካብ ኮሌጅ ዝኣቶ ክሳብ ሳልሳይ ዓመት ልዕሊ 3.6 እንዳምፅእ ዝቕፅል ዝነበረ እዚ ማለት ዳርጋ 4 ሙሉእ ዘምፅአ ማለት እዩ። በመምሓራኑ ካብ ቀደም ፍትዩ ብኡ መጠን ድማ መምሓርቱ ኮነ ደቂ ገዛውቲ ኣዋልድ ክፈትኦ መዓትን
ቀንዲ ግና ራሒል ትበሃል ፍረሽ ናይ ኮሌጅ ተምሃሪት ማለት ቀዳማይ ዓመት ኣብ ላይብረሪ ብገለ ኣጋጣሚ ተላልያቶም ብጣዕሚ እያ ትፅለለሉ ሳሚ ምስ በለት ኣኺልዋ እዩ ናይ ኮሌጅ ነብራ ኣብ ሓደ ክፍሊ 6 ኣዋልድ ኣብ ተደራራቢ ዓራት እንድን ዝደቅሳ ማለት ኣብ ናተን ዕላል እንተተላዒሉ ኣብቲ ገዝአን ኩሉ ነገር ዝእብለል ብሳሚ እዩ ራሒል ሸምሳሚ ኣልዒላ ኣይትፀግብን እዮም ሳሚ ምስ በለት ክዛረባ ዕድል ኣይትሕበልን እያ ከም ዝሓበን ናበይ ከብላ ስኢለኒን ዝሰምዖም ግን ምስ ሳሚ ትኸይድ ሰብ ኣይኮነትን ኣነ ነቲ ዘጥቅዓ ጓል ብመልክዓ ትጀሓር ምዃና ይፈለጥ እዩ ሳሚ ዝፈቱ ድማ ትሕት ዝበለት ጓል ኣንስተይትን ክብራ እትሕሉን እዩ ርግፁን ራሒሉን እንተኾነ ዶ ብትሰግር ጓል ኣይኮነትን ክብራ ሓልያ ትኸይድ ግን ድማ ኣነ ነቲ ዘጥቅዓ ጓል ኣንስተይቲ ስለ ዝኾነት ከምቲ ትግደሰሉ ገጽ ሒባን እዩ ከም ትፈትዎን ይፈልጥ እዩ ኣብ ዝኸደቶ ቦታ ሽሙ ስለተልዕሉን ምስቲ ሰኣሊ ተምሓራይ ምዃኑ ብኩሉ ዝፍለጡን ዝያዳ ተፈላጥነት ከጥሪ ጌራቶ እዮም ብኡ ኣቢሉ ድማ ስምዒታ ክርድኦ ኣይፅገምን እዩ ኣግሒዱን ከም ትፈቶ ከም ዝፈልጥ ኣብ ልቡ ግን ቅንጣብትኹን ቦታ ከም ዘይብላዕ ነጊርዋ እዩ ሳሚ ከም ዝገሊኦም ኣውዳት ወይ ኣዋልድ ኣይፈንዮም ዝፈንዩ ኣይ ሒዞም ዝሕዙ ኣይኮነን ዘይትከውን እንተኮይና ኣብ ኣንከላ ምዝራቢ ዝፈቱ ናይ ሰብ ግዜ ብከንቱ ከባክን ዝደሊ ሰብ ኣይኮነን ንራሒሉን ከምኡ ገይርዎ ግን ድማ ትሰምዕ ጓል ኣይኮነትን ኣብቲ ኮሌጅ ከይረኣቶ ክትውዕል ዘይሕሰብ እዩ ብገለ ኣጋጣሚ ዘይትርኢ ድማ ደወል ግድን እዩ ከም ዘይተፋርጎ ስለ ዝፈለጥ ተቐቢሉ ግድን እንታብ ሓደ 5 ደቂቃ ክዕል ኣለዎም ኣይቀበላን ምስ ዝብል ግና ሞባይሉ ረሲናቶ ክሳብ ትብል እያ ብዘይ ምቁራፅ ትድወል ካብ ከምኣ ዋላ ኣይጠዓሞ ተፀግም ግድን እዩ ዘልዕሎም ዋላ ናይ ዕረፍቲ ግዜ ኣኺሉ ካብቲ ኮሌጅ ተፈላለዮም ከሎ ግድን እያ መዓልታይ ትድውለሉ ምድንጋፅ ተደንግፆ እንደግን ድማ በቃ ኣይፈትዋን እዩ ብጌጋ ብናይ ፍትወት ኣይንጠሚቱ ኣይፈልጥን ዘየለ ተስፈውን ኣይሕባን እዩ ኣውቶቡስ ሓርገፆ ስለ ዝበለት ካብ ናይ ሓሳብ ማዕበል ተገላገለም ኣብ ጥቑ ጓላ ሓቂፋ ዘላ ጓል እንታይ ዳ በይናኻ ፈሸሽኽ ኣብዚኢኸም ኣብ ተዝኸርካይ በረኻ ገለ ለኺፋት ከድያ ክትብል ምስ ተዛረበቱም ኣቲ መን ኣነ ክንዲ ስድያ እዛ ጓል ገጠር ሽኮሪናሊ በስሊቦት እንዳበለ ብውሽጡ መዕለሊ እንተኾኑ ባል ብዝኣት ኩሉ ዘጋጠመ ነገር ኣፃወተም ምዛ ኣደ ቆልዓ ኣብ መንገዲ እዮም ተላልዮም ኮፍ መባሓልቲ ስለ ዝኾኑ ድማ ካብቲ ኩሉ መንገድስ ኢሉ ዝኸይድ ብምባል እዩ ከዛረባ ዝጀመረም ተፃወቲ ስለ ዝኾነት እንዳሰሓቐት ኣሎ ነይሮም እታ ቀያር ኣውቶቡስ ምስ መፀት ደው ኢላ ዝፀወቱ ንሳዮም ናታ ዛንተው ንልቡ ተንኪፍዎ እዩ ወዲ ሰብ ዝወለደ ውላድ ከኣብ ዘይክእል እንተኮይኑ ክወለድ የብሉን ኣብ ዝብል መደምደምቶም በፂሑ ዋላ ሓንቲ ዘይትፈለጥ ጓል ገዚኣ ነይራ ፍጥር ክትብሉን ትሕቲ ፀኒሓ እውን ካብ ትምህርታ ናብ ገዛ ካብ ገዝኣ ናብ ትምህርታ ነይራ ኣብ ሓደ ኣጋጣሚ ተምሓሪት 11 ክፍሊ ከላ ምስ ሓደ ወዲ ትላለም ወዲ ጠቢሩ ጠቢሩ ዘይልሙድ መስተን ወዲ መስተን ኣልሚዱ መዋዕልቲ ይገብሮም ጓል ግርም ትምህርታት ትከታተል ዝነበረ ስድራ ቤት ትምህርቲ ትውዕል ኣላ እንዳበሉ ከሎም መዋዕሊኣ ካልእ ኾነም ዘይኣመላ ክትሕስኑ መመክኔታ ክደራርብ ጀመረት ኣብ መወዳእታ ክብረ ንፅሕና ረከበት ብኡ ግና ኣይተገላገለትን ጠነሰት ድማ ወዲ ብፍቅሩ ኣሲርዋ ስለ ዝነበረ ዋላ እኳ እቲ መጀመርታ እንተሰንበደት ይኹን እምበር እንኳ ካብ ዘፍቅራን ዝፈትዎ ሰብ ኮነ ኢሎም ተደኣሰት እሞ ግን ድማ ምስ ናይ ፍርሓ ዋላ እኳ ቀልጢፋ እንተዘይኮነት ከብዳ ደፍእ ከብል ከሎ ተናዘዘት ስድርኣ ዘጨብጦ ዝሕዝዎ ጠፍኦም በኽሪ ናይ ገዛዮም ተማሒራ ኣርኣያ ዝተርፋ ኣሕዋታ ክትከውን ብሓጎም ትምኒቶም ነበረ ካብቲ ዘይብሎም ናብራ ሓደካ ከየግደላ ከቢድ ተጋድሎ ኣካይዶም እዮም ኣብ ትምህርቲ ሓገዝ እንተኾና ክሳብ ናይ ገዛ መምሕር ቆፂሮም ላዮም ጓል ግና ኣግዲኣቶም ጠባያ ቀየር ኣስተብሂሎም ስለ ዝነበሩ ካብቲ ዝፈርሕዋ ይወፁን ጥንሲ ሒዛትሎ መፀት ጨዲሮም ዝግበር ስለ ዘይነበሮም በሉ ቅድሚ ቆልዓ ምውላዱ ክምርዖ ኣለዎም ስለ ዝተባሃለ ወዱን ዜናተ ኢሉ ኣይክሓደን ድሌታትኩም ከማልእ ድሎ ኢሉ ተመርዓው ይኹን እምበር ኣይሰሙን ሳለስቲ ቋይቐዮም ኣብዚ ውሎ ኣይፈለጥ ዘምስዮ ገለ ከም ጥንስቲ እኳ ቁልሕ ይብለን ብመስተ ጠስጢሱ ይመፅእ ክሳብ ክሓርማ ይደሊ ገለ ወርሓን ሳብሲ ሓደር ከም ዘለዎ ረሲኡ ወዱ ዋላስ እንታይ ጓል ሒዙ ለመፅዩ
ሽዑ ዝነበአቶ ዝሓረቐቶ ውሕስ ሰርሑ ጀርዲ መልምዐ ነይሮም ክጽመሙ ስለ ዝነበራ ተጸመመት። ጓል እውን ተገላገለት። ንውላዱ ክርኢ ድሌት ይኹን ብሓቂ ስለ ዘይነበሮም ብጣዕሚ ከበሳጭ ጀመረ። ነዛ ኮፍ ከልኦም ኣብ መወዳእቱ ምስ መረራ ክትፋታሕ ስለ ዝነበራ ተፋቲሓ ጓላ ቤና ካብ ተኣቢም 4 ዓመት ጌራላ። ካይኖም እንቲ ጓላ ክትብል መዓንጣ ሸጥ ኣቢላ ሰሪሓ እንዳኣቶት ቤና ብዘይ ኣቦ ንእሽተይ ገዛ ተኻርያ ተዕብያላ። ወዲ ዝኩሉ ዓመታት ሓንቲ መዓልቲ ትኹን ጓለ ኢሉ ክሪኣ መፅኣ ኣይፈልጥን። ዛንተኣም ከምዚ መስል ንኩሉ ተጻይራ ግን ተዋዛይት ሰሓኢት ናይ ውሽጢ ኣብ ሰላቡ ትኹሉም እሞ እዛ ኣብ በረኻ ዝተላልኻ ጓል ከመይ እያ ፈቲኻ ዲኻ ደኣ ማዕረክ እንደዚ ኣብ ሓሳብካ ዝተመላለሰት ክብል ምስ ሰሚ ድማ ሓተቶም እንታይ እዋን እያ ኣቲ ገሪሙን እምበር ኣቲ ብዘይ መመላኺ ኣቤት ተፈጥሮኣዊ ጽባቐ ብዙሓት ኣዋልድ ርኢሙ ከምዚ ኣንስ በላ ሳሚ ኣይተጋንንስከ እዚ ናይ ፍቶት ምልክት ደኣ ከይከውን ምስ በለቶ ንእባይ ተራስኒ እንታይ እዋን ምስ በላም እንደሓን ይኹነልካ ሓደ ክብለካ ዝደሊ ሳምሓወይ ግና ሓደ ራኻ ጓል ኣንስተይቲ ከይትብድል ሓራይ ዶ ምስ በለቶም በዚ ስቅሰና ጅኺ ዳሓርካ ወዲ ጥራሕ ዘይኮነ ዋላ ደቂ ኣንስትዮ ክብድላ የብለን ናይ ሓደ ደቂ ኣንስትዮ ነገር ፍሉይ ከኣላኪ መንገዲ ከመን ይሓፅረናም ኣብ ኤውሮጳ ሓደ ናይ ቀረባ ዘመድ ኣለዎም ከነፈ መኣትዩ ከም ሰብዩ ናብራ ገዝኡ ክልውጥ ተሰዲዱ ኣሓመቐን ቋንቋ ተምሂሩ ናይ ስራሕ ዓለም እዩ ተዋፊሩ ሓቂ ዘረባ መነባብሮ ገዝኡ ቀይሩ እዩ ምስቲ ኣብ ስዳ ዘሎ ፀቕታት ኩሉ ተፃይሩ ካብ ዘድልዩ ፀለውቲ ሕማቕ ነገራት ርሒቑ ንነብሱን ንስድሩን ኮይኑ ይብለኪ ሓደ መዓልቲ ዘይምርኣውካ ኢሉ ኣጋጣሚ ብፌስቡክ ዝተላለያ ኣብ ኣፍሪቃ ዝነበረት ጓል ሒዋን ጽቡቕ ርክብ ይምስርተልኪ ወርሒ ዝያዳ ኣከንዲ ናብ ገዝኡ ናብኣ ገንዘብ ምስዳድ ኮነ ጓል ከምዚ ተኸዲነ ዶ ከምዚ ሞባይል ቀየርኩ ዶ ኣብ ክቡር ገዛ ተኻሪ ነበርኩ ዶ ኣቑሑ ገዛ ክትብል ዘይተዓደነ ገንዘብ ይፍስስሎም መቼም ንሱ ንሓዳር ስለ ዝመረፀን ሓራይ ስለ ዝበለት እዩ ቅድሚ ቃል ኪዳን ምእሰሩ ከም ሰበይቱ ቆፂሩ ድላ ዝገብረላ ዝነበረ ኣይፀናሕን መፂ ምርኣሙ ንክወስዳ ፕሮሰስ ጅምረሎም ናይ ዕድል ነገር ቀልጢፉ ኣይሰለጡን ብኡ መጠን ድማ መዓት ወፃኢታት ኣብ ወርሒ ይገብረላ ነበረ ዘረባ ከይብዝሓልኪ ፕሮሰስ ይሰልጥሙ ናብቲ ዘለዎ ሃገር ተኣትወልኪ ገና ኣብ ኤርፖርት ከለያ ገጽካ ክርኢካ ኣይደልን ይባል ኣብ መኪና ኢዳ ዝሓበት እቲ ዘገረመኪ ከም ኣብ 7 ወርሒ ምስ ኣትወት ካብ ካልእ ዝሓዘቱ ኣይትወለልክን እዚ ይስበሊ ምስ ምንታይ እዩ ክፅብፀ ክቁፀር ናይ ምንታይ ክፍኣተ ግብሪ በለፂ እዚም ወዮ ዘመደይ ዝኾኑ ኣይተረኣዮም ብሕርቃ እንታይ ኢሉ እንተዘጥፋ ኣይምፀልአን መሓዛ መስተ ኮይኑ ህይወቱ ረሲኡ ክንደይ ተጠላቂሙ ድሓን ኢቶ ግን ሓደ እሙን ኣርኩ ብዓቕልን በትዕግስትን ዝሓሸ መዓልቲ ከም ዝመፅእ ኣረዲኡ በጃ ነብስኻ ካብ ሕማቕ ርሓቕ ምባል ናብ ንቡር ህይወቱ መሊሶ ይብለኪ እምበር ክንደይ መሳኪን ኣሕዋቱና ብሰንኪ ስስአ ኣገናዚምካ ዘይምርኣይ እዘን ኣዋልድ ዝተሓሰዩ ኣለዉ ብዝኾነ ወዲኹን ጓል ዝኾነ ሰብ ንዝኾነ ሰብ ክብደል የብሉን ንኩላሕና ካብ ሕልና ነፃ ትገብረና ቅንዕና እሞ ቅኑዓት ምዃኑ ኣይመስለክን ምስ በላ ንኣኻ ዘርኸበትሲ ዕድለኛ ምዃን እዛ ጓል ገጠርያ ትኸውን እንዳበለት ምስ ናይ ሰሓቓ ተዛረበት ሓቲ ነዛ ጓል እንደወረስ እያ ቴሌፎና ከማን ዘይብላይ ኣብ ኢዳውኪ ቁፅሪ ቴሌፎን ፅሒፈዩ መፅእ ዘለኹም እንታይ ሓሰስኸ ወራ እንታይ ዘይደወለትለይ ኸ ብምንታይ ክረኽባየ ምስ በላ ኣይበላ እንዶ ሳሚ ፈቲኻ ኢላኻ ምስ በለቶም ኣይፈትኳን ጓልከ ግዳ ደቃስ መፅዋ ብነፀላኺ ሽፉን ኣብል ኣቲ ክንደይ ኸ ትፍትወክ እያ ነዚ ዝኣመሰለ ሽኩርና ቆልዓሲ ክሳብ ሕጂ ከይርአ ናይ ገሊና ኣወዳት ፍሉይ ምውላድ ጓል ሰብ ምጥናስ ጥራይ ደኣ እንታይ ትርጉም ኣለዎም ሓላፍነት ናይ ደቂ ነዚን ስክምቲ ኮይና ክኸውን ከሎ ዝኾነ ቆልዓ ምስ ኣድዩን ኣብኡን ከኣቢ ከሉ ይፅቡቕ ኣይተሓዝለይ ደኣ እምበር ምስ ሓደ ወገን ዝኣቢ ቆልዓ ኣብ ሂወቱ ብዙሕ ሓገፋት እዩ ዝፈጥረሉ ኣደ ናይ ገዛ ርእሳ ተራ ኣብ ልዕሊ ወዳ ትፃወቱ ኣለዉ ኣቦውን ከምኡ ሓዲኦም ግና ናይ ክልቲኦም ከም መልኡ ኣይክእልን ርጉፅ ካብዱ ክትመልዓሉ ክዳን ክትከድኖ ትኽእል ኢኻ ግን ንሱ መምዘና ኣይኮነን ገና ዘረብኡ ከይወድእ ከሎ በጃኻ ሳምሓወይ ነዘረባ ንግደፍ ቆስለይ
ትጎድኣን ኣለኻ ምስ በለቶም ይቕረይ ተሓርሕረ ኢሉ ኣርእስቲ ቀየረም። መቼም ከምዚ በፅሕ የለኑን መወዳእቱ ኣዱ በፅሕም እንዳባሓጉ ገዚኣትዩ ጽቡቕ ገይሮም ተቐቢሎሙ በጊዕ ሓዲዶም ጽቡቕ ኣቐኒሙ ዘሎ ጸብኡ ኮነ ቀጭዑ ሕንፍፋ በሎም ኣብ ማሕረስ ምስኦም እንዳወፈሮን ብኢዱ እኳ እንተዘይኮነ ብኣፉ ይሕግዞ ነበረ። ዋላ እኳ ብሓግኡ እንተኣረገ ዝኣለይዎ ድዩ ማለት ንሰሚ ኣቦኡ ሓቡ ወይ ድማ ሓወቡኡ ማለት እዩ። ኣታ ሳሙኤል ወደይ ካን ዘረባ ኮንከ ንኣባ ንሓወቦኻ ሓግዞ ዝፅሕ እንተሎ ድንን በል ንዋዛ ፅዋታ እዩ ከምኡ ዝብሎ ዘሎም ኣላ ኣቦሓጎይ ኣነ ዝተፈጠርኩ ንፒሮን ጥረዝን ጥራሕ እዩ ከይነበላሸልኩም እምበር ምስ በሎም ይፃወተከ ዘለኹ ሳሙኤል ወደይ እሞ ኣታ ሳሙኤል ወደይ ድሕር ደጊም ኣኺልካ ኢኸም ዜና መርኦካ ከመይ ዝኣመሰላ ጎራዙ ኣድና ኣለዋ ሓንቲ ክነማፅቃልካ ምስ በልዎም ብቕፅመት ሰምሓር ጓል ገጠርያ ኣብ ቅድሚኡ ዝተቐጀለት ኣታ ኣቦሓጎይ ኣይ ቋለት እንዲና ዘለና ግዲ ነርክበሉ ምስ በሎም ድሓን ትምህርትኻ ምስ ወዳእኻ ምስ መመረቕትኻ ክንመረቑካ ኢኖም ሓንቲ ከመይ ዝኣመሰለት ንፍዕቲ ጓል ጠሚተልካ ኣለኹ ቃለ ተወለይ ንኣ ከም ትመርቃ መችም ንኣኻ ተሓሽ ጓል መመይ ዓፃሪ ዓፅንዒ የምፅኣልካ ከም ዘለኹ ትስሕተ ምስልን ምስ በሎም ኣታ ኣቦሓጎይ ኣምሪርካ እምበር ናይ ብልባኽ ዲኻ ምስ በሎም ናይ ብልበይ ድሕር ደጊም እንታይ ተሪፉና መርኣኻ ርኤ ክመውት ኣለኒ ወዲ ትስፈት ሓደ ወደይ እንዲኻ ብኣኻ ፈፂመ ደቂሳ ይፈለጥ እሞ ቃል እትወለይ ምስ በልዎም ኣብ መንጎ ተቐርቀረ ንኣቦሓጎ ከይቀይም ፈርሕም እንታይ ደኣ ድሕር ትብል ኣታ ቆልዓ ንሕና ዘይንፈልጣ ከምዚ ናይ ደቂ ከተማ ኣላትካ ድያ ምስ በልዎም መልሲ የለን እንተላትካ ንገረና ዘይንሕና ናትካ ፅቡቕ እንታይ ካልእ ንደሊ ምስ በልዎም ሕጁ መልሲ የለን ኣታ ቆልዓ ንኣኻ እንደ ኢሎም ብምርኮሶም ድፍእ ምስ በልዎም ኣታ ኣቦሓጎይ ኣላትንወ በሎም ብዘይልቡ ግርም ኣምፅኻ ድማ ተላለይኒ ንምርቃ ድማ ኣቦሃ ቆቋሕ ትኾነከን ኣይትኾነከን ኣብኣን ከለኹ ቆብ ከብለይ በል ዘምፃኹልካ ይምርኣው ኢልካ ቃል ካብዚኣ ትኻለይ ነዛ ትብላ ዘላ ሓጓል ከተለኒ ቃል እትወለይ ምስ በሎም ከም ዝሓቦ እንታይ ክገብር ሓረይሉ ቃል ኣትወሎም ገና ዘየላ ጓል ካበይ ኣምፅኤ ከለለይ እንዳበለ ሕርብ በሎ ተጨነቐ። እታ ጓል ገጠር ሰማሕሩን ክሳብ ሕጂ ሰሙን ጌር ኣይደወለትሉን ልቡ ምስኣ ከም ዘሎ ንኣ እንዳሓሰበ ቃል ከም ዝኣቶ ይፈልጥ ክራኽባን ክድውለሉ ኣብታ ናይታ ኣዲ ቤተክርስትያን ከይዱ ድማ ፅቕ ልመና ኣካየደም ይኹን እምበር ኣብ ኣዲ ዝነበሮ ፃንሒቱ ዛዚሙ ናብ ኣስመራ ምስ ተመለሰውን ደሓይ ሰምሓር የለን።